መርሓባ ኣሕዋተይ፣ ኣብ ዘለኹምዎ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ቅንኢ ሕስድናን እዚ ውድድር ኣብ መንጎ ሰባት ዘሎ ክዛረብ ይደሊ። ውሱን ቅንኢ ወይ ውድድር ኣብ ዝኾነ ሰብ ክርከብ ይኽእል እዩ። እቲ ሓደገኛ ዝኾነ ግን ከምቲ ኩላትና ንፈልጦ እንድሕር ጸጸኒሕካ ብዛዕባ ከምኡ ትሓስብ ኣለኻ ወይ ጸጸኒሑ ከማን ይርብሸካ ኮይኑ ብሰንኪ ቅንኢ ሕጉስ እንድሕር ዘይኮንካ ወይ ሕስድና ከዓ ከምኡ። ብኣምሆይ ሓንቲ ጓል እንታይ ትብል ኣላ ኣብቲ ቲክቶክ ላይፍ ማለት እዩ። ኣነ ስኒ ትስ ክፉእ ዝገበረኒ ሰብ ስኒ ክፉእ ክወድቕ እየ ክሪኦ ዝደሊ። እንድሕር ጽቡቕ ገለ ረኺቡ ስኒ መሊሱ ምስ ይሓርቕ ብጣዕሚ ይስምዓኒ ትብል ነይራ ማለት እዩ። ሩፍታ ዝረኽበሉስ እንድሕር ክፉእ ረኺቡ እዩ። ሕጂ ብዙሓት ሰባት ጽቡቕ መኺሮማ ክትብሎ ትኽእል ኢኻ፣ ጌጋ ኣተሓሳስባ ምዃኑ። ቀንዲ ግን ንነብስኻ ኢኻ ከዓ እንድሕር ከምኡ ትሓስብ ኣለኻ ወይ ትሓስብ ኣለኺ ንነብስኻ ኢኻ ጎድኣ ዘለኻ። ኣብቲ ግዜ እቲ ብዛዕባ እቲ ካልእ ሰብ ክትሓስብ ከለኻ እቲ ናትካ ኤነርጂ ኣብ ናትካ ህይወት ክተውርዶ ወይ ክትጥቀመሉ ትኽእል ኣብ ካልእ ተሕልፎ ኣለኻ ማለት እዩ። ብኸምኡ ከዓኒ ንነብስኻ ንባዕልኻ ስን ትርበሽ ኣለኻ። ሰላም ናትካስ ይዝረግ ኣሎ፣ ሰላምካ ትስእን ኣለኻ። እዚ ከዓ እቲ ዝኸፍአ እዩ። በርከ ኣብቲ ግዜ እቲ ነቲ ሰብ እሱ ጽቡቕ ረኺቡስ ንዓኻ ዝጎድለካ የብሉን። ስለዚስ ንዓኻ ኸማን ስኒ ኣይምልከተካን እዩ ክትብሎ ትኽእል ኢኻ። እንድሕር ምስኡ ብዝኾነ ካልእ ምኽንያት ሓራሪቕካ ኣለኻ፣ እሱ ናቱ ህይወት ይገብር፣ እስኻ ከዓ ናትካ ህይወት ትገብር። እሱ ከዓ ብኡ ሰላም ክትረክብ ምኽኣልካ። ገና ግን ናብ ድሕሪት ትሓስብ እንድሕር ኣለኻ፣ እዚ ከምዚ ገይርኒ፣ እዚ ከምዚ ፈጢርኒ፣ እዚኣ ከምዚ ገይራትኒ፣ ኣብ ክፉእ ክትወድቕ እየ ክሪኣ ዝደሊ፣ እሱ እየ ዝጽበይ ዘለኹ ክትብል ከለኻ ግን ንነብስኻ ኢኻ ትውፅዕ ዘለኻ ዓቢኡ። And እንታይ ኸማን ይበሃል ኣብ ስፒሪቹዋሊቲ፣ ኣብቲ ናይ መንፈሳዊ ርድኢት ገሊኦም ሰባት ከማን እንታይ ይብሉ፣ እቲ 10 ግዜ ትሓስቦ ዘለኻ ነቲ ካልእ ሰብ ክወርዶ ትደሊ፣ ከምዚ ትረግሞ ዓይነት እንድዩ፣ ምርጋም ይበሃል መሰለኒ ብትግርኛ። ከምኡ እንድሕር ትገብር ኣለኻ ከዓ ተገልቢጡ ኸማን ኣባኻ ክወርድ ይኽእል እዩ። እቲ ስኻ ከም ርግሚ ወይ ንዕኡ ክፉእ ትምነየሉ ዘለኻ ተገልቢጡ ናባኻ ክግልበጥ ይኽእል እዩ። ኣብቲ ብናይ መንፈሳዊ ርድኢት ከምኡ ይበሃል እዩ። ስለዚ እዚ ኸማን ኣነ ይኣምነሉ እየ። 10 ግዜ እንድሕር ክፉእ ትሓስብ ኣለኻ፣ እቲ ክፉእ ነገር ከማን ትስሕቦ ኣለኻ። ሕጂ ንኣብነት ምሽ ገለ እንድሕር ተዛሪብና ኣቦታትና ወይ ኣዴታትና ከማን ጡፍ በሎ፣ ከምኡ ይትበል፣ ከምኡ ኣይትዘክር፣ ከምኡ ኣይትዛረብ ይብሉ። ብዘይ ምኽንያት ኣይኮነን። በርከ ስኻ ትሓስቦ ከማን ከም ዝተዛረብካዮ ብውሽጥኻ ጥራይ እንድሕር ኮይኑ ከማን 10 ግዜስ ትስሕቦ ኣለኻ እቲ ክፉእ ነገር ማለት እዩ። ኣብ ክንዲ እቲ ሰብ ትምነዮ ዘለኻ ናባኻ ከማን ክወርድ ይኽእል እዩ። እዚ ከዓ ኩሉ ግዜ ርድኢት ክነሕድር ኣለና። እሱ ጥራይ ዘይኮነ ግን ብዓቢኡ እስኻ ናትካ ሰላም ትስእን ኣለኻ። እስኻ እቲ ግዜ እቲ ንኸምኡ ትሓስበሉን ትትምነየሉ ክፉእ ዘለኻ ከማን ንነብስኻ ኣይትጥቀመሉን ኣለኻ ማለት እዩ። እዚ እሱ ከዓ እቲ ቀንዲ ሓደገኛ። ካብ ምንታይ እዩ ግን ዝመጽእ ከምኡ ኣተሓሳስባ እንድሕር ኢልና ከዓ ሓደ ነብሲ ወከፍ ኣብ ቆለውዕ ከማን ትሪኦ ኢኻ። ገሊኦም ቆለውዕ ቅጭጭ ኣይብሎም ንናይ ካልኦት፣ ገሊኦም ቆለውዕ ግን ቅንኢ ቀልጢፉ ይስምዖም። ገለ ማለት ኣብ ነብሲ ወከፍ ሰብ ስኒ ነናቱ ክስታይ ኣለዎ፣ ደረጃ ኣለዎ ክትብሎ ትኽእል ኢኻ። ግን ኣተዓባብያ ከማን ወሳኒ ይብሎ ኣነ። እንድሕር 10 ግዜ ኣብ ቀደም ከማን ስድራ ቤትካ ምስ ካልኦት የወዳድሩኻ ኣለዉ፣ እሱ ንባዕሉ ንኸምኡ ጠባይ ነብስኻ 10 ግዜ ምስ ካልእ ሰብ ክተወዳድር ምስ ዓበኻ ኣብ ከም ፕሮግራሚንግ ይገብሩኻ ኣለዉ ማለት እዩ። ኣብ ክንዲ ምስ ነብስኻ ትወዳደር ኣቦኻን ኣዴኻን እንድሕር ምስ ወዲ ጎረቤት ወይ ጓል ጎረቤት ወይ ንኣሽቱ ኣሕዋትካ፣ ዓበይቲ ኣሕዋትካ፣ ደቂ ኮኻ ምስ ካልኦት መሰትኻ እንድሕር የወዳድሩኻ ኣለዉ፣ እሱ ንባዕሉ ጽልዋ ኣለዎ። እሱ ጽቡቕ ኣይኮነን ማለት እዩ። ኣብ ከምኡ ከዓ ክንጥንቀቕ ኣለና። ንደቅና ከማን ነናቶም ዕጫ፣ ነናቶም ዕድል፣ ነናቶም ተኽእሎ ከም ዘለዎም ተቐቢልና ከዓ እቲ ሓደ ኣብ ስፖርት ንፉዕ፣ እቲ ሓደ ኣብ ማተማቲክስ ንፉዕ፣ እቲ ሓደ ኣብ ሙዚቃ ንፉዕ፣ በቲ በብናቶም ተህቦ ክንከይድ ኣለና። እንድሕር ምስቲ ኣብ ስፖርት ንፉዕ ዝኾነ ወይ ኣብ ማተማቲክስ ንፉዕ ዝኾነ እንድሕር ተወዳድሮ ኮንካ ነንሕድሕዶም ነናቶም ተህቦ ከለዎ፣ ኣብ መንጎ ኩላቶም ከማን ስኒ ከምዚ ሕቡእ ጽልኢ ክትሕድር ትኽእል ኢኻ። እሱ ጥራይ ዘይኮነ ከዓ ምስ ዓበየ ከማን ኣብ ውሽጡ ኣሎ። ቢኮዝ ኦልሬዲ ስድራ ቤትና ብኸምኡ ፕሮግራሚንግ ይገብሩና እዮም። ስለዚ ንዓኻ ኣብ መጻኢ ቅዱስ ቅንኢ ዝበሃል ኣሎ። ኦፍ ኮርስ ውሱን ቅንኢ ክህልወካ ከማን ሞቲቬት ክገብረካ ይኽእል እዩ። እንታይ ማለት እዩ? ዋው፣ እዚ ከምዚ ጌራ፣ ከምዚ ገይሩ፣ ዋ፣ ኣነ ኸ ዘይክእሎ ደኣኒ፣ ከመይ እሞ ኣነ ኸ ዘይፍትኖ ኢልካ ሞቲቬት ኮንካ ናይ ተሓደ ርኢኻ ከምኡ ክትበጽሕ ስለ ዝደለኻ እቲ ቅንኢ ንባዕሉስ ንጽቡቕ ነገር ኣበጊስካ ክትብሎ ትኽእል ኢኻ። እንድሕር ናብ ጽልኢ ይኸይድ ኮይኑ ግን ናቱ ርኢኻ ከምዚ ሕስድና ተሰሚዕካ ግን ናይ ጥዕና ኣይኮነን። ወይ ንዕኡ ክተውድቆ እንድሕር ደሊኻ ብሰንኪ ቅንኢ ናቱ ክፉእ ትምነይ ወይ ክፉእ ተልዕሎ፣ ንኣብነት ያ፣ ንዕኡ እንድሕር ኣውዲቕካ ጥራይ ጽቡቕ ክስምዓካ፣ ልዕሌኻ ከይበጽሕ መታን ወይ ንዓኻ ከይሓልፍካ ከምኡ ኣተሓሳስባ እንድሕር ኣለካ ግን ብጣዕሚ ንምሸቱስ ንዓኻ ኢኻ ኣብ ኩሉስ ንዓኻ ኢኻ ትጎድእ። ኣብ ሕስድና ድዩ፣ ኣብ ቅንኢ ድዩ፣ ኣብዚ ምሒር ውድድር ክትብሎ ትኽእል ኢኻ። ውሱን ውድድር እንድሕር ኣሎ ኣይጽላእን እዩ። ኣብ ቢዝነስ ድዩ፣ ኣብ ትምህርቲ ድዩ፣ ኣብ ዝኾነ ኣብ ስፖርት ድዩ፣ ውሱን ውድድር ክህሉ ጽቡቕ እዩ። ከምዚ ምሒር እንድሕር ኮይኑ ግን፣ ልዕሊ ዓቐን እንድሕር ኮይኑ ግን ንነብስኻ ኢኻ ትጎድእ ዘለኻ፣ ንባዕልኻ ኸዓ ንነብስኻ ትዕንቅፍ ኣለኻ። እንታይ ደኣ ክትብል ኣለካ ዝበለጸ ማለት እዩ። ሓደ ከምኡ ይፍጠረለይ ናቱ ርኢኻ፣ ክስምዓካ ክእል እንድዩ፣ ቅንኢ ኖርማል እዩ። ማለት ኩሉ ግዜ ክስታይ ማንም ሰብ ኩሉ ወላ ሰብ ጭራሽ ቅንኢ ዘይብሉ የለን ክትብል ትኽእል ኢኻ። ውሱን ክስምዓካ ክእል እዩ፣ ግን ተቐቢልካዮ ከዓ ርኢኻዮስ ኦኬ እሞ ንዓይ ከዓ ከምኡ ይፍጠረለይ ኢልካ ክትምነይ ኣለካ እምበር ንዕኡ ክተውድቕ ክትፍትን የብልካን። ከምኡ ከዓኒ እዚ ነቲ ኣብ መንጎ ኩላትና ኣይሕግዘናን እዩ። ውድድር እንድሕር ኣሎ፣ ምሒር ውድድር፣ ኮኦፕሬሽን ክትገብር ከማን ኣይትኽእልን ኢኻ። እንድሕር ኖርማል ኮይኑ ግን እቲ ውድድር በቲ ንኣብነት ኣነ ንስኻን ገለ እንድሕር ክንከፍት ደሊና፣ ናተይ ጽቡቕ ጎኒ ኣሎ፣ ናትካ ከዓ ከምኡ ካልእ ተህቦ ኣለካ። ብሓንሳብ ኮንካ ከዓ በብናትካ ዝያዳ ክትዓቢ ትኽእል ኢኻ። ኮኦፕሬሽን ክትገብር ትኽእል ኢኻ፣ ኣብ ክንዲ ተቐናኒእኻ ክትወዳደር ጥራይ ኣብ ዝኾነ ማለት እዩ። እዚ ከዓኒ ስለዚ እዚ ከምዚኢታት ክስምዓና ከሎ ንነብስና ጥራይ ከም ንጎድእ ዘለና ክንፈልጥ ኣለና። እቲ ኣጓል ብጣዕሚ ኣደንጊጻትና። ኣነ ወላ ሓደ ክብላ ኣይከኣልኩን። ኣብ ታሕቲ ኣጋጣሚ ዝሰምዖም ነይረ። ካልኦት ግን ጽቡቕ መኺሮማ ንነብሳ ከም ትጎድእ ዘላ ደስ ዝብል ምኽሪ ሂቦማ ማለት እዩ። እሱ ከዓ ክርድኣና ኣለዎ። ኩሉ ግዜ ከዓ እዚ ሃይ ቫይብሬሽን፣ ሎው ቫይብሬሽን ሰሚዕኩሞ ትኾኑ ኢኹም ብብዝሒ ከማን ኣብዚ ናይ ትግርኛ ሶሻል ሜድያ ኣሎ። ሕጂ ቅድሚ 3 ዓመት ኣነ ከማን ኣምፅዮ ነይረ። እቲ በዓል ቅንኢ፣ ሕስድና፣ እዚ ምሒር ውድድር ከዓ እንታይ ዝበሃል? ሎው ቫይብሬሽን እዩ ዝበሃል። ሎው ቫይብሬሽን ስለምንታይ ይበሃል? ናብ ታሕቲ እዩ ዝስሕበካ። እቲ ኤነርጂ፣ እቲ ናትካ ሓጎስኒ ይዕብልሎ እዩ። ከም በዓል ሓጎስ፣ ፍቕሪ፣ ሰላም ከዓኒ ሃይ ቫይብሬሽን እዩ ዝብል። ስለዚ ብዝከኣል መጠን ኣብቲ ሃይ ቫይብሬሽን ዘሎ ስምዒታት ክንህልው ክንፍትን ኣለና እምበር፣ ዝኾነ ሎው ቫይብሬሽን ስምዒት እንድሕር ጸጸኒሕካ ኣለኻ ከማን ኣውቶማቲክሊ ከክፉእ እዩ ናባኻ ኢኻ ትስሕብ ዘለኻ። ቢኮዝ እዚ ከዓ ብቐሊሉ ክትርእይዎ ትኽእሉ ኢኹም። እንድሕር ሕጉስ ኣለኻ፣ ናይ ንኮ ድሮ እቲኣ ንኮ፣ እቲኣ መዓልቲ ጽቡቕ እንድሕር ጀሚራ፣ ጸጸኒሑ ጽቡቕ እዩ የጋጥመካ እቲ መዓልቲ እቲ እንድሕር ኣስተብሂልኩም። ኣብ መገዲ ድዩ፣ ሰብ ድዩ ኢኻ ትላለይ ወይ ጥዑይ፣ whatever፣ ኩሉ ይሰልጠካ ኣሎ መዓልቲ ከምኡ ምሽ ዶ? እንድሕር ብኽፉእ ጀሚርካያ ከዓኒ ሓሪቕካ ኣለኻ ከዓ መሊሱ ዘሕርቐካ ነገር ይመጻካ። እዚ ኣስተብሂልኩም ዶ ትፈልጡ? ብኸምኡ ከማን ክተለልዮ ትኽእል ኢኻ ሓቂ ምዃኑ እዚ ሕግታት። እቲ ናትካ ኤነርጂ ድዩ፣ ጸሓይ ድዩ ወይ ስምዒት እንድሕር ጽቡቕ ኣሎ፣ መሊሱ ጸጽቡቕ ኢኻ ትስሕብ። ከምኡ ከዓኒ ኣብዚ ዝብለኩም ዘለኹ ሎው ቫይብሬሽን እንድሕር ቅንኢ ድዩ፣ ሕስድና ገለ እንድሕር ኣለካ ብብዝሒ፣ ጸጸኒሑ ገለ ነገር ዝርብሸካ ኣሎ፣ መሊስካ ከምኡ ዘይጠቕመካ ዘይሕጉሰካ ኢኻ ክትስሕብ ማለት እዩ። ስለዚ ኣብ ከምኡ እቲ ስምዒትና ክነስተብህለሉ ኣገዳሲ እንድዩ። እንድሕር ከምኡ ስምዒት ኣለና ከዓ ክንዕርዮ ክንፍትና ኣለና። ንዓና ጎዳኢ ምዃኑስ ንነብስና ከማን ምስ ነብስናስ ክንረዳዳእ ኣለና። ከምዚ ዝበልኩኹም ከዓኒ ከምዚ ፍሉይ ከምኡታት ከዓኒ ካብ ምንታይ ከዓ ብጀካ ካብ ኣተዓባብያ ይመፅእ፣ ካብ ፍርሓት። ፍርሓት እንድሕር ኣለካ እስኻ ክትበፅሖ ከም ዘይትኽእል ስለ ተሽርፎ ኣብ ሓንጎልካ ኢኻ ትቐንእ። እስኻ ከማን ክንድኡ ክትበፅሕ ከም ትኽእል እንድሕር ትፈልጥ ኮንካ ክንድዚ ክትቀንእ ኣየድልየካን እዩ። ተረዲእኹምኒ? ሕስድና ከማን ክስምዓካ ኣይክእልን እዩ። Everything is possible። ኩሉ ዝትምነዮ ዝደልዮ ስኒ ብሕጂ ከማን ክፈጥሮ ይኽእል እየ ክትብል ኣለካ። እንድሕር ከምኡ እምነት ኣለካ ከዓኒ ክንድኡ ክስምዓካ ኣይክእልን እዩ። እንድሕር መብዛሕትኡ ግዜ ብዝያዳ መን እዩ ዝቐንእ ከዓ እንድሕር ኢልካ፣ እቲ ንዓይ ክእለት የብለይን ዕድል የብለይን ክሳብ ክንድኡ ክበፅሕ ወይ ያ እቲ ፖሲቢሊቲ የብለይን ዝብል ሰብ እዩ ከዓኒ ብዝያዳ ከምኡ ዝሓስብ። እሱ ጥራይ ዘይኮነ ከዓኒ ብነብሱ ተኣማምነት ዘይብሉ። ብነብስኻ እንድሕር ትተኣማመን ኮንካ ክንድዚ ኣይትቐንእን ኢኻ። ተረዲኹምኒ? ብነብስኻ እንድሕር እምነት ኣብ ነብስኻ ኣለካ ግን ብዝያዳ ሸለል ኢኻ ትብሎ። ናይ ካልእ ሰብ ስኒ ክንድዚ ኣይስምዓካን እዩ ክትብሎ ትኽእል ኢኻ። ሕጂ ከዓ ስለምንታይ ሎም መዓልቲ ምፅያ መሲልኩም እዚኣ ነገር? ወርሒ መሊኡ ኣሎ። ኣብ ከምዚ ወርሒ ትመልኣሉ ብሕልፊ ኣብ ዊንተር ሞር እዩ መስለኒ እቲ ኤፌክት ከምቲ ንዓይ ዝርድኣኒ። ኣብ እቲ ስምዒትና ሞር ሴንሲቲቭ ኢና። ዝኾነ ነገር ዝያዳ እዩ ዝስምዓና። ሰብ እንድሕር ተባኢስና ወይ ዝኾነ ተንኪፍና ወይ ይሕሪቕና ስኒ ሞር ይሕርቐና ይገርመኩም። እዚ ኸማን ኣብ ዝተፈላለየ ባህልታት ዝብልዎ እዩ። ኣብ ካልእ ቪድዮታት ከማን ገሊፀ ኣለኹ። ኣብ ከምኡ ግዜ ከዓ ንብብዝሒ ዘይምርድዳእ ይፍጠር። ከምዚ ወርሒ ክትመልእ ኮላ እቲ ሴንሲቲቪቲ ናይ ዝኾነ ሰብ ላዕሊ ስለ ዝኾነ። ስለዚ ኣብ ከምኡ ግዜ ከማን እንታይ እዮም ዝገብሩ ወይ ብዝያዳ ዘማኽሩ እዚኦም ስፒሪቹዋሊቲ በዓል እዚኦም ኣብ ህንዲ ድዩ ገለ ሞር ምስ ነብስኻ ኢሂምሂም ክትበሃል፣ እቲ ኣብ ነብስኻ ክትቅይሮ ትደሊ፣ ክትዕርዮ ትደሊ፣ ምስ ነብስኻ ሞር በይንኻ ግዜ ክትሕልፍ፣ ሪላክሴሽን ቴክኒክስ ክትጥቀም። ብርኬ ኣብቲ ግዜ እቲ ሴንሲቲቪቲ ላዕሊ ስለ ዝኾነ ከምቲ እቲ ዘሕርቐካ ዝያዳ ክትንክፈካ ዝኽእል እቲ ጽቡቕ ክትገብሮ ትኽእል ንነብስኻ ከዓ ሪላክሴሽን ድዩ፣ ስፖርት ድዩ፣ ሳውና ድዩ፣ ሜዲቴሽን ድዩ፣ ዮጋ ድዩ፣ ዝተፈላለየ ብሪቲንግ ቴክኒክ ድዩ፣ ጸሎት ድዩ። ጸሎት ንባዕሉ ከም ሜዲቴሽን እዩ ዝቑጸር። ባይ ዘ ወይ ኣብ ሓንጎልና ሜዲቴሽን ዲና ንገብር ወይ ጸሎት ዲና ንገብር the same wave እዮም ዝሪኦ እሞ እዚ ኮምፒውተር ቶሞግራፊ ምሽ ኣሎ፣ እዚ ኣብ ኮምፒውተር እትዮም ዝሪኡኻ ከምዚ ቆፎ ዓይነት። ሕጂ እንታይ ኣስተብሂሎም፣ ሓደ ሰብ ሜዲቴት ክገብር ከሎ ወይ ብዙሕ ሜዲቴሽን ዝገብርን ብዙሕ ጸሎት ዝገብርን እቲ ናይ ሓንጎሉ ርግኣት ይመሳሰል እዩ። ክፍትሽዎ ይኽእሉ እዮም፣ ኣብቲ ክመዝንዎ ይኽእሉ እዮም። ተረዲእኹምኒ? ብመጽናዕቲ እዚ እዩ ማለት እዩ። ሕጂ ስለ ከምኡ ዝኾነ ከዓ እቲኣ ወርሒ ክትመልእ ኮላ ነቲ ጽቡቕ ከማን ክንጥቀመሉ ንኽእል ኢና። ሞር ካብ ባእሲ፣ ካብ ግርጭት ወይ ገለ ክንርሕቕ ክንፍትና ኣለና። ወይ ቶፒክ ዘባእሰና ኣብቲ ግዜ እቲ ክነልዕል የብልናን። ወይ ሰብ ቀልጢፉ ዝሓርቕ እንድሕር ከም ዝኾነ ፈሊጥና ከዓ ኣብ ከምኡ ግዜ ብዙሕ ክስታይ ክንቀርቦ የብልናን። እዚ ከዓ ኣብ ምንታይ ትርእይዎ ከምኡ ምዃኑ ከዓ መብዛሕትኡ ሓደጋታት ድዩ ወይ እዚ ንሰምዖ ክፉእ ኣብዚ ናይ ናትና ኮሚኒቲ ዘሕዝነካ ገለ ብእውነት ኣነ ካብ ክንደይ ዓመት ገይረ ኣለኹ ኣብ ግዜ ወርሒ ትመልኣሉ እዩ ዝፍጸም። ሽዑ እቲኣ መዓልቲ ጥራይ ኣይኮነ፣ 29 ክሳብ 30 እንድዩ ዝበሃል ዘሎ። ኣብ ገሊኡ ከባቢ ዓለም 29 እያ ናይ ሎሚ። ኣብ ገሊኡ ዓለም ከዓ 30 እያ። ፕርከቲ መዓልቲ ክስታይ እቲ ለይቲ ስኒ እቲ ሰዓታት ስለ ዝፈላለየ ማለት እዩ። ብሓፂሩ ግን ሽዑ መዓልቲ ጥራይ ኣይኮነትን። ከባቢ 3 ክሳብ 4 መዓልቲ ቅድሚኡን ክሳብ 3 መዓልቲ 4 መዓልቲ ድሕሪኡን እዩ እቲ ቀንዲ ትሪኪ እቲ ሓደገኛ ግዜ እዩ ዝበሃል እያ። ብዝያዳ ከዓ እቲአን ቀረባ ዘለዋ ናብቲ ኣብ ወርሒ መዓልትታት እየን። ተረዲእኹምኒ? ሶ ከምኡ ክብለኩም ከለኹስ ልክዕ እቲኣ ለይቲ ወይ እቲአን ክልተ ለይቲ ጥራይ ኣይኮናን፣ ተረዲኹምኒ? ሶ እዚ ከዓ ብመፅናዕቲ ዝረኸብዎ እዩ። ኣብ ካልእ ቪድዮታት ከማን ተንኪፈ ኣለኹ። ኣብ ከምኡ ግዜ ሕጂ ድቃስ ይኣበካ፣ ሴንሲቲቭ ኢኻ፣ ብዙሕ ነገር ኣስተብህሎ ኣባኹም ከማን። ሕጂ ሳምታይምስ ስለምንታይ እዚ ኢኻ ኣይብለኩም ኣለኹ። እንድሕር እቲ ዘሎ ኣፍልጦ ኣለካ፣ ንነብስኻ ክትርድኦ ከማን ቀሊል እዩ። ሕጂ ንኣብነት ከምዚ ትራውማ፣ ከምዚ ብብዝሒ ዘምፃኹ ሕጂ ብዚ ቀረባ ግዜ ከማን ናይ ትራውማ ቪድዮታት፣ እቲ እንታይ ይኸውን ኣለኹ ኢልካ ነብስኻ ምስ ነብስኻ እንድሕር ተረዲእካ ናይ ነብስኻ፣ ክንድዚ ኣየፍርሓካን እዩ። እቲ ሓደገኛ ነቲኦም ሰባት ዘፍርሖም ብዝያዳ ብሕልፊ ትራውማ ወይ ዘይረኣይዎ ኣብ ነብሶም ቅድሚ ሕጂ ክሪኡ ከለዉ ፍርሓት ክለዓል ከሎ ኣብ ነብሶም ገለ ብብዝሒ እንድሕር ክመጾም ኮይኑ ወይ ዝኾነ ካልእ ናይ ትራውማ ምልክታት ዝበልክዎ ኣብቲ ካልእ ቪድዮታት እንድሕር ኣፍልጦ ኣለካ፣ ኦ፣ እዚ ደኣ ምልክት ናይ ትራውማ እዩ፣ ኦ፣ ከምዚ ይኸውን ኣለኹ፣ 10 ግዜ ለይቲ ይትስእ ኣለኹ፣ 10 ግዜ ፍላሽባክ ይረኣየኒ ኣሎ፣ እሞ እንታይ ደኣ ክገብር ኢልካ እቲ ስጉምቲ ክትወስድ ትኽእል። ናብዚኣ ሓፍትና ዲኻ ትኸይድ፣ ናይ ከምኡ ዝያዳ ከማን TCM ክትርእየካ ትኽእል፣ ወይ ካልኦት ቴራፒ ዲኻ ትኸይድ፣ ወይ ሪላክሴሽን ቴክኒክ ዝያዳ ትጥቀም። ባዕልኻ ከማን ንነብስኻ ክትሕግዝ ኣለካ። ናብ ሓኪም ከይድካ ከኒና ስለ ዝሃበካ ክትሓዊ ከይመስለካ። ባዕልኻ ንነብስኻ ብዝተፈላለየ መገዲ ክትሕግዞ ክትፍትን ኣለካ። ኤንድ ከምኦም ሰባት ከዓ ኣብ ግዜ ወርሒ ዝኾነ ናይ ፕሳይኮሎጂ ክስታይ ዘለዎ፣ ዘይምስምማዕ ዘለዎም፣ ይዕበይ ይንኣስ ያ፣ ኣብ ከምዚ ወርሒ ክትመልእ ኮላ ዝያዳ እዩ ዝስምዖም። እዚ ክትብሎ ትኽእል ኢኻ ማለት እዩ። ቢፖላር ድዮም ወይ እዚኦም ካልኦት ዝኾነ ዲፕሬሽን ድዩ ዘለካ፣ ብዙሕ ዝተፈላለየ ክስታይ እንድዩ ዘሎ፣ ምልክታት ወይ ሕማማት ክትብሎ ትኽእል ኢኻ። ግን ኣብ ብዙሓት ሰባት እዩ ዘሎ ከዓ። ኣባኻ ጥራይ ከም ዘይኮነ ከዓ ክትፈልጥ ኣለካ። ዝኾነ ዝስምዓካ ከማኻስ ክንደይ ኣለዉ። እዚ ንባዕሉ ከማን ርግኣት ክፈጥረልካ ይኽእል እዩ። ግን ካብ ምንታይ እዩ፣ ብምንታይ እዩ እንድሕር እቲ ርድኢት ፈጢርካ ከዓ፣ ኦ፣ ኣብ ግዜ ወርሒ፣ ወርሒ እባ ከዓ መሊኣ ኣላ እስከ ኢልካ ንኣብነት ኣብ ኢንተርኔት ክትፍትሾ ትኽእል ኢኻ። ፉል ሙን መኣስ እዩ፣ ፎል ሞንድ መኣስ እዩ ኢልካ ወርሒ ሙሉእ ፉል ሙን እዩ ዝበሃል። ፈቲሽካ ክስታይ ክትገብሮ ትኽእል ኢኻ። ንነብስኻ ከማን ስኒ ክትረጋግኦ ትኽእል ኢኻ። ብኸምኡ እዩ ድቃስ ኣቢኒ፣ እዚ ክስታይ ጽልዋ ይገብረልና እዩ። ከምቲ ኣብ ባሕሪ ኤብ ኡንድ ፍሉት ዝበሃል ኣብ ባሕሪ ከማን ምሽት ማይ ይንቀሳቐስ እዩ ብሰንኪ ወርሒ ከም ትቀያየሮ። ከምኡ ከዓነ ኣባና ማለት እዩ ኣብ ወዲ ሰባት፣ ኣብ እንስሳታት ንባዕሉ ከማን፣ ኣብ እንስሳታት ከማን ሪኦም ኣለዉ። ያ ጠባዮም ዝቕይሩሉ ግዜታት እዩ እሱ ኢታት ከማን። ስለዚ ስኒ፣ እቲ ርድኢት ምህላውና ኣብ ኩሉ ኣገዳሲ እዩ። ከምቲ ኣብቲ ካልእ ቪድዮ ዝበልክዎ ከማን ኣብዚ ቀረባ ግዜ ዝሰራሕክዋ መዓንጣኻ ወይ ቅርጸት ድዩ ወይ እዚ እንታይ፣ ቢሃሳስ፣ ያ ቅልቅል እንድሕር ኣቢካ ድርቀት፣ ድርቀት እዩ ዝበሃል። እሱ ኢታት እንድሕር ኣለካ ብጣዕሚ፣ ብጣዕሚ ኣገዳሲ እዩ። ቀልጢፍካ ክትኣልዮ። ንሕና ኣብ ከምኡ፣ I don't know፣ ሸለልትነት ድዩ ገለ ርድኢት የብልናን መሰኒ። ኦ፣ ኣባይ ድሕሪ ክልተ መዓልቲ እየ፣ ሰለስተ ግዜ ብሰሙን፣ ኣርባዕተ ግዜ ኣብ ሰሙን ክብሉካ ከለዉ ብጣዕሚ እየ ዝስንብድ። ክኸውን የብሉን። ኤቭሪ ደይ መዓልታዊ፣ መዓልታዊ ኢኻ ትበልዕ፣ መዓልታዊ ከዓኒ ክኸውን ኣለዎ ማለት እዩ። ስለዚ ከምኡ እንድሕር ኣለካ ንባዕሉ ከማን ብሰንኪ ስትረስ ክኸውን ይኽእል እዩ። ሓንጎልናን መዓንጣናን ብጣዕሚ ዝተኣሳሰረ እዩ። ብሸለልትነት ከዓ ክንሪኦ የብልናን። መዓልትታት እንድሕር ኣቢካ፣ ትፈልጡ ዶኒ ብሰንኪ ቀልቀል ዘይምውፃእ ክትመውት ከም ትኽእል ትፈልጡ ዶኒ? ከፍርሓኩም ገለ ዘይኮንኩስ ግን ኣሎ ተፈጺሙ እዩ ከማን። ሓደ ኬስ ኣነ ይፈልጥ። ስለዚ፣ ኣገዳሲ እዩ። ክትኮስ ይኽእል እዩ። እንድሕር ማራ ተዓጽዩ ዝዕጸው ኣሎ። ጭራሽ ምኽፋት ዝኣበየካ ኣሎ። ስለ እንድሕር ነቒጹ፣ ማግን ፈሽሎስ ይበሃል። ዳርም ፈሽሎስ፣ ሶሪ፣ ዳርም ፈሽሎስ ይበሃል። ዳርም ፈሽሎስ ኢልኩም ረኣይዎ። እቲ ናቱ ክስታይ ሽዑኡ እንድሕር በቃ ነዊሕ ገይሩ፣ ክስታይ ኣብ ካልእ ከብጽሓካ ክእል እዩ ማለት እዩ። እዚ ርድኢት ከዓ ክህልወና ኣለዎ። ቀልጢፍካ ከዓ ሓገዝ ክትሓትት ኣለካ። ብዙሕ ክትገብር ትኽእል ኢኻ ባዕልኻ፣ ግን ከሎ ገና ከዓኒ ክትገብሮ ኣለካ። ሸለል ኣይትበሎ ፕሊዝ። ኣብቲ ካልእ ቪድዮ ከዓ ረኣይዎ እንታይ እንታይ ክትገብር ከም ትኽእል። ፕሌይሊስት ጥዕና ኢልኩም ፈቲሽኩም። እዚታት ሕጂ ጀነራል ኖሌጅ እዩ። ሓኪም ኣይኮንኩን፣ እዚ ከማን ኩሉ ግዜ ክብል ኣለኒ። ገሊኹም ሕጂ እንታይ ክገብር ከምዚ ከምዚ ትብሉኒ። ኣነ ናበይ ክትከዱ ከም ትኽእሉ፣ ከምዚ ናብቲ ሓፍትና ድዩ ወይ ናብ ካልእ ይብለኩም እየ ኩሉ ግዜ። ብዙሕ ነገር ከዓ ባዕልኻ ክትገብሮ ትኽእል ኢኻ። ከኒና ዝሃቡኻ ከዓኒ ቅድም ኣንብቦ ኢኻ፣ እንታይ እዮም ዝህቡኻ ዘለዉ። ስቕ ኢልካ ሓኪም ከይዱ እሞ ሓኪም እዚ ሂብኒ ኢልኩም ከዓ ኣይትውሰዱ ምስ በልኩ ክትፈልጥ ኣለካ እንታይ ኢኻ ትወስድ ዘለኻ። እስኻ ኢኻ ፅባሕ ንኮ ትስከሞ እቲ ሓላፍነት ኣብ ነብስኻ ማለት እዩ። እቲ ሓኪም ኣይኮን ዝስከመልካ። እዚ ከዓ ኩሉ ግዜ ርድኢት የድልየና እዩ። ብርከ ኣባና ኣብኡ ከማን ጌጋ ርድኢት ኣለና። እቲ ኣንቶይ ዝሰምዖ ዝነበርኩ ሳምታይምስ ብጣዕሚ እዩ ዝገርመኒ። ሶሪ፣ እንታይ እዩ ሳፕሊመንት እስኒ እንታይ ኢላ ሓንቲ ሳፕሊመንት ጭራሽ ኣይፍተሽን እዩ። እቲ ሜዲኬሽን ብፋርማ ኢንዳስትሪ ጥራይ ዝሽየጥ እዩ። እዚ ጌጋ ሓበሬታ እዩ ኣሕዋተይ። ኩሉ ይፍተሽ እዩ፣ ግን ነናቱ ክስታይ ኣለዎ። ነብሲ ወከፍ ከዓኒ ትወስዶ ሪሰርች ክትገብሮ ኣለካ። ከምዚ ቀሊል ክስታይ የለን። ጸሊም ጻዕዳ ዝበሃል ነገር የለን ኣብዚ ዓዲ። ኦፍኮርስ ሳፕሊመንት ከማን ይፍተሽ እዩ። ስቕ ኢልካ ክትሸጦ ኣይፍቀደልካን እዩ። ግን ካልእ ኣጋባብ እዩ። ከም ናይ FDA ኣይኮነን፣ ከም ናይ ሜዲኬሽን ኣይኮነን። ተረዲኹምኒ? ሶ እዚ ከዓ ዝኾነ ንሰምዖ ከዓ መሊስና ክሮስ ቸክ ንግበሮ። ኣነ ገሊኡ ሓበሬታታት ዝሰምዖ ብጣዕሚ እንዲ ዝገርመኒ፣ እንተተኻኢልኒ ይነግሮም እየ፣ ይእርሞም እየ። ሳምታይምስ ግን ኩሉ ግዜ ኣይከኣልኒ ማለት እዩ። Thank you, bye.